ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሳልሳይ መድረኽ ዙር ሩዋንዳ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ረቡዕ 26 ለካቲት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሙሳንዛ ተበጊሶም ኣብ ጥቓታ ኣብ ግጭት ዘላ ዴሞክራሲያዊት ሪፓብሊክ ኮንጎ ትርከብ ከተማ ሩፓቩ ትዛዘም 121.3 ኪሎ ሜተር ዝርሕቀታ ውድድር ንምክያድ እዮም ኣብ መበገሲ ሕንጻጽ ተረኺቦም። እዛ መድረኽ ኣብ ውሽጣ ናይ ዓቐብ ነጥቢ ዘውህባ ቦታታት ሰሪዓ ብምንባራ ድማ ናብዚ ውድድር ንማልያ ኣንበሳ ዓቐብ ንምዕዋት ኢለን ዝኣተዋ ክለባት ተረባሕቲ ኮይነን ንኽወጻ ኣብዛ መድረኽ ተቐዳደምተን ንቕድሚት ክልእኻ ምዃነን ዳርጋ ከም ርጉጽ ዝተወስደ እዩ። ብፍላይ ኣብ 29 ኪሎ ሜተር ተሰሪዓ ዝነበረት ዓቐብ ኮርያ ብ25 ኪሎ ሜተር ዝበጽሕ ዝርግሐ ኣብዚ ናይ ሎሚ ዓመት ዙር ሩዋንዳ እታ ዝነውሐ ተቐዳደምቲ ዝበጽሑላ ዓቐብ እያ። ኣብ ታሪኽ ውድድር ዙር ሩዋንዳ እቲ ዝበዝሐ ናይ መድረኽ ዓወታት ዝተጎናጸፈ ተቐዳዳማይ ኮሎምቢያዊ ጆናታን ሬስትሮፖ እዩ። እዚ ተቐዳዳማይ ኣብ ዙር ሩዋንዳ ኣብ ሸውዓተ መድረኻት ቀዳማይ ዝወጸ ተቐዳዳማይ እዩ። ኣባል ሃገራዊት ጋንታ ኤርትራ መትከል ኢዮብ ድማ ብሓሙሽተ ዓወታት ዝስዕቦ ዘሎ ተቐዳዳማይ እዩ። ነዛ ሳልሰይቲ መድረኽ እውን ከም ናይ ዝሓለፉ መድረኻት ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ክዕወተላ እዩ ዝለዓለ ግምት ረኺቡ ኣትዩ። ድሕሪ 1 ኪሎ ሜተር ምጅማር ውድድር ኣብ ዓባይ ጉጅለ ብቑጽሪ ብርክት ዝበሉ ስካቶታት ተኻይዶም። ጸኒሑ እውን ኣባል ሃገራዊት ጋንታ ኤርትራ ዓወት ክብሮም ዕዉት ዘይነበረ መጥቃዕቲ ኣካይዱ። ድሕሪ 4 ኪሎ ሜተር ድማ ዓባይ ጉጅለ ከም እንደገና ብሓባር ተኣኪባ ጉዕዛ ቀጺላ። ድሕሪ 5 ኪሎ ሜተር ንሩዋንዳውያን ዲዲየ ሙንያንዛ፣ ሳሙኤል ኒዮንኩሩ፣ ኢቲኔ ኡይዚረን ኢትዮጵያዊ ፊሊሞን ዘርኣብሩኽን ዝሓቖፈት ኣርባዕተ ዝኣባላታ ጉጅለ ካብ ዓባይ ጉጅለ ተፈንጪላ ጉዕዛኣ ጀሚራ። ዙር ሩዋንዳ ኣብ 2019 ናብ 2.1 ካብ ዝሰጋገር ሩዋንዳ ሓንቲ ናይ መድረኽ ዓወት ጥራያ ኣመዝጊባ። ንሳ ድማ ኣብ ሻምናይ መድረኽ ዙር ሩዋንዳ 2022 ብመንገዲ ኮየስ ሙጉሻ እያ። ኣብዚ ዓመት እዚ ግን ካልኣይቲ ናይ መድረኽ ዓወት ንምርካብ ሓሊኖም ዘንቀሉ ይመስሉ። ኣብ 12 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 3 ደቂቕን 10 ካልኢትን በጺሑ። ጀርመናዊ ኣባል ባይክ ኤድ ቪንዘን ዶርን ኣብ ካልኣይ መድረኽ ብዝኣከቦ 27 ነጥቢ መሪሕነት ኣንበሳ ዓቐብ ተረኪቡ ናብዛ መድረኽ ዝኣተወ ተቐዳዳማይ እዩ። ሃገራዊት ጋንታ ኤርትራ ዋላ እኳ ካብ 2019 ንደሓር ንዙር ሩዋንዳ እንተዓብለለቶ ኣብ ናይ ዓቐብ ውድድር ግን ተዓዊታ ካብ ዘይትወጽእ 6 ዓመታት ተቖጺርዋ ኣሎ። ኣግማል ቀይሕ ባሕሪ ንመወዳእታ ግዜ ማልያ ኣንበሳ ዓቐብ ካብ ሩዋንዳ ሒዞም ናብ ሃገሮም ዝተመልሱ ኣብ 2019 ብመንገዲ ያዕቆብ ደበሳ እዮም። ኣብ 29 ኪሎ ሜተር ኣብ ዝነበረት ቀዳመይቲ ናይ ዓቐብ ቅጽበታዊ ውድድር ሩዋንዳዊ ዲዲየ ሙንያንዛ ቀዳማይ ኣትዩ 4 ነጥቢ ወሲዱ። ኢትዮጵያዊ ፊሊሞን ዘርኣብሩኽን ሩዋንዳዊ ሳሙኤል ኒዮንኩሩን ድማ ኣሰሩ ስዒቦም 3ን 2ን ነጥቢ ወሲዶም። ኣብ 59.8 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ሕጂ እውን ዲዲየ ሙንያንዛ ቀዳማይ ኣትዩ 8 ነጥቢ ወሲዱ። ፊሊሞን ዘርኣብሩኽ 6፣ ሳሙኤል ኒዮንኩሩ ድማ 4 ብምውሳድ ነተን ነጥቢ ተማቒሎመን። ይኹን እምበር እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ እናጎደለ ይመጽእ ምህላው ዘስተውዓለትሉ ኣይትመስልን። ኣብ 72 ኪሎ ሜተር ኣብ መንጎ ቀዳመይቲ ጉጅለ ኣባል ጋንታ ኣማኒ ሳሙኤል ኒዮንኩሩ ንቕድሚት ኣብ ዝመረሸሉ ዲዲየ ሙንያንዛ፣ ፊሊሞን ዘርኣብሩኽን ኢቲኔ ኡዩዚረን ምስኡ ክቕጽሉ ኣይከኣሉን ተሪፎም። ካብ ኒዮንኩሮ ተሪፎም ዘለዉ ተቐዳደምቲ ድራር ዓባይ ጉጅለ ምዃኖም ዘይተርፍ ይመስል። ኣብ ዓባይ ጉጅለ እውን ኣብ ድሕሪት ብርክት ዝበሉ ተቐዳደምቲ ግዳይ ክኾኑ ተቐሲቦም። ከም ኣንበሳ ዓቐብ ቪንሰንት ዶርን፣ ኡጋንዳዊ ዝቐልጠፈ ተቐዳዳማይ ኣፍሪቃ ቻርለስ ካጋሙ፣ ኢትዮጵያዊ ኪያ ሮጎራ ድማ ካብቶም ቀልጢፎም ካብ ዓባይ ጉጅለ ዘልሓጥ ዝበሉ ተቐዳደምቲ እዮም። ኣብ 74 ኪሎ ሜተር ሙንያንዛ፣ ኡዩዚረን ዘርኣብሩኽን ብዓባይ ጉጅለ ኣብ ዝተዋሕጥሉ እስራኤላዊ ሮቶም ተነ፣ ኡጋንዳዊ ላውረንስ ሎሮትን ደቡብ ኣፍሪቃዊ ራይኖ ሻተንን ካብ ዓባይ ጉጅለ ተሪፎም። ኣብ 74.3 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣባል ቀዳመይቲ ጉጅለ ሳሙኤል ኒዮንኩሩ ቀዳማይ ኣትዩ 8 ነጥቢ ወሲዱ። ድሒሮም ካብ ዓባይ ጉጅለ ድማ ኤርትራዊ ኣባል ጋንታ UCI ዓወት ኣማን 6፣ ቤልጂማዊ ሚላን ዶርን ድማ 4 ነጥቢ ወሲዶም። ኣብ 79 ኪሎ ሜተር ወናኒ ብጫ ማልያ ፈረንሳዊ ኣባል ቶታል ኤነርጂ ፋቢያን ዱበይ ካብ ዓባይ ጉጅለ ኣጥቂዑ። ምስ ሓሙሽተ ርእሱ ድማ ንሳሙኤል ኒዮንኩሩ ንምጉባጥ ተበጊሱ። ኣብ 91 ኪሎ ሜተር ኣብ ቅድሚት ዝጸንሐ ሳሙኤል ኒዮንክሩ ብሽዱሽተ ተቐዳደምቲ ዝሓቖፈት መራሒ ናይዚ ውድድር ፋብያን ዱቦይ ዝነበራ ጉጅለ ተታሒዙ። እዛ ሓዳስ ቀዳመይቲ ጉጅለ እውን ነዊሕ ከይሰጎመት ብዓባይ ጉጅለ ተሓዊሳ። ኣብዚ ህሞት ዓባይ ጉጅለ ብሃገራዊት ጋንታ ኤርትራን ፈረንሳዊት ቶታል ኤነርጂስን ክትቅለስ ጀሚራ። ኣብዚ ዓባይ ጉጅለ ከባቢ 45 ተቐዳደምቲ ኣለዉ። ኣብዚ ውድድር ካብ ዝሳተፉ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ኣባል ሃገራዊት ጋንታ ብሽክለታ ኤርትራ ሄኖክ ሙሉብርሃን እዩ። እዚ ተቐዳዳማይ 10 ናይ ፕሮፌሽናል ዓወታት በጺሑ ኣሎ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ዓባይ ጉጅለ 13 ተቐዳደምቲ ጥራይ ሓቒፋ ነበረት። ጸወታ ንኽዛዘም 18 ኪሎ ሜተር ምስ ተረፎ ኣባል ሃገራዊት ጋንታ ኤርትራ ናሆም ዘርኣይ ዓዲ ሙሳ ተሪር መጥቃዕቲ ብምፍናው ፍልልዩ ናብ 30 ካልኢታት ኣግፊሕዎ። ዓወት ኣማን እውን ካብ ዓባይ ጉጅለ ክመልቕ እኳ እንተፈተነ፣ ዓባይ ጉጅለ ግን ዕድል ኣይሃበቶን። ናሆም ዘርኣይ ድማ ጸወታ ንኽዛዘም 11 ኪሎ ሜተር ክተርፎ እንከሎ፣ ፍልልዩ ናብ 40 ካልኢታት ኣብጺሕዎ። ናሆም ዘርኣይ ኣብ ብጫ ማልያ ብ27 ካልኢታት ጥራይ ድሒሩ ስለ ዝነበረ፣ ብጫ ማልያ ዝሓዙ ቶታል ኤነርጂ ረብሕኦም ንምሕላው ንዓባይ ጉጅለ ኣብ ቅድሚት ተገዲሞም ክስሕብዋ ጀመሩ። ንናሆም እውን ንዓባይ ጉጅለ ወጢጦም ተጸግዕዎ። ኣብ 105 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ዓዲ ሙሳ ቀዳማይ ኣትዩ ሸሞንተ ነጥቢ ወሲዱ። ኣባል ጋንታ UCI ዓወት ኣማን ድማ ካልኣይ ብምእታው ሽዱሽተ ነጥቢ ክወስድ እንከሎ፣ ቤልጅማዊ ሚላን ዶኒ ሳልሳይ ኣትዩ ኣርባዕተ ነጥቢ ወሲዱ። ጸወታ ንኽዛዘም 5 ኪሎ ሜተር ምስ ተረፎ ግን ካብ ዓባይ ጉጅለ ዝተፈንጨሉ 19 ተቐዳደምቲ ንናሆም ኣርከብዎ። ጸወታ ንኽዛዘም 3.4 ኪሎ ሜተር ምስ ተረፎ፣ ጀርመናዊት ክለብ ባይክ ኤድ መሪሕነት ዓባይ ጉጅለ ተረኪባ ናብ መዛዘሚ ውሑዳት ኪሎ ሜተራት ኣትያ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል እስራኤል ፕሪምየር ቴክ ኣውስትራልያዊ ብራዲ ጊልሞር ንውድድሩ ብ2 ሰዓትን 55 ደቂቕን 14 ካልኢትን ብምዝዛም ዕዉት ሳልሳይ መድረኽ ዙር ሩዋንዳ ኮይኑ። ኣባል ባይክ ኤድ ኤርትራዊ ዩኤል ሃብተኣብ ካልኣይ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ሳልሳይ ተርታ ሒዞም ሕንጻጽ ረጊጾም። መራሒ ናይዚ ውድድር ፈረንሳዊ ፋብያን ዱበይ ድማ ግዜ ከይከሰረ ራብዓይ ተርታ ሒዙ። ኣከታቲሉ ክልተ መድረኻት ዙር ሩዋንዳ ተዓዊቱ ዝርከብ ብራዲ ጊልሞር ን2023 ብሪጣንያዊ ኢታን ቬርኖን ስዒቡ ኣብ ዙር ሩዋንዳ ኣከታቲሉ ክልተ ናይ መድረኽ ዓወታት ዝተጓናጸፈ ተቐዳዳማይ ኮይኑ። እስራኤል ፕሪምየር ቴክ ድማ በዚ ዓወት ተሓጊዛ መበል 154 ዓወታ ሰኒዳ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ብሽዱሽተ ካልኢታት ድሒሮም ዓወት ክብሮም መበል 16፣ ኣባል ባይክ ኤድ ዳዊት የማነ መበል 17፣ ኣባል ጋንታ UCI ዓወት ኣማን መበል 17፣ ናሆም ዘርኣይ መበል 19፣ ናታን መድሃኔ ብደቂቕን 19 ካልኢትን ድሒሩ መበል 22፣ መትከል ኢዮብን ያፌት ሙልጌታን ድማ ብ2 ደቂቕን 36 ካልኢትን ድሒሮም ብቐደም ሰዓብ መበል 28ን 33ን ተርታ ሒዞም ሕንጻጽ ረጊጾም። ፈረንሳዊ ኣባል ቶታል ኤነርጂ ፋብያን ዱቦይ ብ9 ሰዓትን 57 ደቂቕን 36 ካልኢትን መሪሕነት ዙር ሩዋንዳ ዓቂቡ ኣሎ። ወዲ ጋንቱን ወዲ ሃገሩን ጆሪስ ዴልቦቭ ብሓንቲ ካልኢት ድሒሩ ካልኣይ፣ ኣባል ባይክ ኤድ ጀርመናዊ ኦሊቨር ማቲየስ ብሰለስተ ካልኢታት ድሒሩ ሳልሳይ፣ ሄኖክ ሙሉብርሃን ብ10 ካልኢታት ድሒሩ ሓሙሽተ ደረጃ ኣመሓይሹ ሓሙሻይ፣ ዮኤል ሃብተኣብ ብ25 ካልኢታት ድሒሩ 11 ደረጃ ኣመሓይሹ 10ይ፣ ዳዊት የማነ ብ32 ካልኢታት ድሒሩ 10 ደረጃ ኣመሓይሹ መበል 13፣ ናሆም ዘርኣይ ብ33 ካልኢታት ድሒሩ 10 ደረጃ ኣመሓይሹ መበል 14፣ ዓወት ኣማን ብ48 ካልኢታት ድሒሩ 13 ደረጃ ኣመሓይሹ መበል 16፣ ናታን መድሃነ ብ2 ደቂቕን 30 ካልኢትን ድሒሩ መበል 21፣ መትከል ኢዮብ ብ3 ደቂቕን 6 ካልኢትን ድሒሩ መበል 28፣ ያፌት ሙልጌታ ብ3 ደቂቕን 26 ካልኢትን ድሒሩ መበል 29፣ ዓወት ክብሮም ድማ ብ3 ደቂቕን 46 ካልኢትን ድሒሩ መበል 30 ተርታ ሒዞም ኣለዉ። ጀርመናዊ ኣባል ባይክ ኤድ ቪንሰንት ዶርን ብ27 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ሩዋንዳዊ ኣባል ጄቫ ሼሙ ንሴንጉዩምቫ ብ25 ነጥቢ ካልኣይ፣ ዓወት ኣማን ብ18 ነጥቢ ሳልሳይ፣ ናሆም ዘርኣይ ብ8 ነጥቢ ሻምናይ፣ ዮኤል ሃብተኣብ ድማ ብ4 ነጥቢ ታሽዓይ ተርታ ሒዙ። ኣባል ጋንታ ዩናይትድ ኣራብያን ኤምሬትስ ጀን ዘድ ስጳኛዊ ኣድሪያ ፔሪካስ ብሉጽ መንእሰይ ዙር ሩዋንዳ ኮይኑ ይቕጽል ኣሎ። ቤልጁማዊ ሚላን ዶኒ ብ4 ካልኢታት ድሒሩ ካልኣይ፣ ብሪጣንያዊ ኦሊቨር ፒስ ድማ ብ10 ካልኢታት ድሒሩ ሳልሳይ፣ ዮኤል ሃብተኣብ ብ13 ካልኢታት ድሒሩ ራብዓይ፣ ያፌት ሙልጌታ ብ3 ደቂቕን 14 ካልኢትን ድሒሩ መበል 11፣ ዓወት ክብሮም ድማ ብ3 ደቂቕን 34 ካልኢትን ድሒሩ መበል 12 ተርታ ሒዙ ኣሎ። ብጋንታ ባይክ ኤድ መሪሕነት ዙር ሩዋንዳ ተረኪባ። ሃገራዊት ጋንታ ብሽክለታ ኤርትራ ብ24 ካልኢታት ድሒራ ኣርባዕተ ተርታ ኣመሓይሻ ናብ ካልኣይ ተርታ ደይባ። ሄኖክ ሙሉብርሃን ንዝበለጸ ኣፍሪቃዊ ተቐዳዳማይ እትወሃብ ማልያ ዓቂብዋ ወጺኡ ኣሎ። ዙር ሩዋንዳ ሓሙስ 26 ለካቲት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩፓቩ ተበጊሶም ኣብ ካሮንጊ ትዛዘም 95.1 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።